ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ነዚ ቻናል እውን ሓድሽቲ እንድሕር ዳ ሃሊኹም ሳብስክራይብ ብምግባር ናብቲ ዛንታ ከብለኩም። ሰናይ ምክትታል። ካብ መዓልትታት ሓደ መዓልቲ ሓደ ሜሮን ዝበሃል መንእሰይ ተስፋ ቆሪጹ ምሸት ምድሪ ናብ ኣምላኹ፣ "ኣንታ ፈጣሪ ኩሉ ትኽእል፣ ሓዳግን ርኽሩኽን ኢኻ ምሽ፣ ንምንታይ ከምዚ ኢለ ኣብ ከርተት ድኽነትን እንዳነበርኩ ስቕ ኢልካ ትርእየኒ? እቶም እንኮ ከም ንፋስ ተሓንቢበ ንስደት ውፃእ ኢሎም ዘውፅኡኒ ኣሕዋተይ ጠሊሞምኒ። ስደት እውን ኣይተጋደፈንን፣ ዝባነይ ገሪፉኒ። ሕጂ ግን ይኣኽለካ በለኒ። ከምዚ ኢለ ካብ ዝቕጽል ብገዛእ ፍቓደይ ነፍሰይ ከጥፍእ ይሕሸኒ" ኢሉ ኣብ ከቢድ ሓሳብ እንተሎ ሃንደበት ናብታ ጭልፍልፍ ዝበለት ሞባይሉ ተደወለ። ሄሎ በለ ሕንቕንቕ እንዳበለ። "ሰላም ዝሓወይ፣ ከመይ ትኸውን? ጭንቀት ኣለና። ይቕሬታ መን ክብል?" በለ። "ከመይ ንስኻ ከመይ ኣለኻ?" "ኣምላኽ ይመስገን። ብዝኾነ ምፍላጥ እኳ ኣይንፋለጥን ኢና። ስኒት ይበሃል፣ ሳጓይ ድማ ቻማክ ይበሃል። ጽቡቕ ሌላ፣ ኣነ ኸዓ ሜሮን ይበሃል" በለ። "ይቕሬታ ደኣ እምበር ሜሮን፣ ኣብ ሓዘን ዘለኻ ኢኻ ትመስል።" ሜሮን ሕንቕንቕ እንዳበለ፣ "ስደት ዝባነይ ገሪፋትኒ፣ የሕዋተይ ጠሊሞምኒ። በቃ ኩሉ ተስፋ ስኢነሉ፣ ዘይምፍጣር መሓሸኒ ስኒት ሓፍተይ።" ስኒት፣ "ሜሮን ሓወይ፣ ማእኸል ኣዲስ ኣበባ ኢኻ ትነብር ሓቀይ?" "እወ፣ ግና ንዓይ ኣዲስ ጸበባ እያ ኮይናትኒ ዘላ።" ስኒት ዘረባኣ ቀጸለት። "ኣነ ካብ ኣዲስ ውፅእ ኢልካ ኣብ እትርከብ ንእሽተን ሓውሲ ከተማ ዓይነት እየ ዝቕመጥ። ይቕሬታ ደፊርክ ደኣ ኣይትበለኒ እምበር ሜሮን ሓወይ፣ ኣብ ኣካላትካ ዝኾነ ጎደሎ ኣለካ ድዩ?" ክትብል ስኒት ጠየቐቶ። "ኖ የብለይን፣ ግና ንምንታይ ሓቲትክኒ?" "ገሪሙኒ እየ ሓቲተካ። ንስኻ እቲ ተፈጥሮኣዊ ሃፍቲ ናይ ነብስኻ ርኢኻ ክተምስግን ዝግበአካ ሰብ እንተለኻሲ፣ ገንዘብ ስኢነ ኢልካ ክተማርር፣ በርትዕ ተበገስ" በለት ሜሮን ብትሑት ድምፂ። "ክብገስ እኮ ይፍትን እየ፣ ግና ይወድቕ። ኣጆኻ፣ ድሕሪ ገለ ውድቀት እዩ ዓወት ዝውሕዝ። ገለ ዘጋጢሙካ ዘሎ ቀሊል ምዃኑ እንተተረድአካ ዶ ገለ ክፋል ናይ ህይወተይ ከዕልለካ?" በለቶ ስኒት። "ደስ ይብለኒ" በለ ሜሮን። "ኣነ ነደይ ሓንቲ እያ። ማለት ኣቦይ ካብ ካሊእ ኣብ ኣሜሪካ ወሊዱ እዩ። ኣደይ ግን ምድረ ሰማይ ንዓይ ሒዛ እያ ኣዕሪባታ። ኣቦይ ንኣሜሪካ ክወስደኒ ኢሉ ካብታ ሓላል ኣደይን ሃገረይን ፈለየኒ። ንዓይ ክርኢ እውን ኣዲስ ኣበባ መጺኡ ተራኺብና። ኣቦይ ግን ገና ቁልዕነተይ ገደፎን መስተ የዘውትር። እዚ ግን ኣይኮነን እቲ ሽግር። ሓደ መዓልቲ ጸቕጢ ገይሩለይ ሓጺር ስረ ገይረ ኣብ ሳሎን እንተለኹ ከይተረድአኒ ከቢድ ድቃስ ወሲዱኒ። ኣቦይ ብመስተ ተሰኒፉ መጸ። ስኒት ጓለይ እንዳበለ ኣተስአኒ። ምስ ተሳእኹ እውን ናብ መደቀሲ እየ ከድኩ። ኣቦይ ሰንከልከል እንዳበለ ምሳይ ናብ መደቀሲ ክፍለይ ኣተወ። መፍትሕ ዓጽዩ ድማ ናባይ ገጹ ክቐርብ ጀመረ። ሜሮን ኣብዚ ሰዓት ብስንባደ "ዓሚጹኒ ጥራሕ ከይትብልኒ ስኒተይ" ሕንቕንቕ እንዳበለ ጠየቓ። "እወ ዓሚጹኒ።" ሜሮን ከይገረሞ ኣይተረፈን። ኣንታ ከምዚ እውን ዶ ኣሎ እዩ? ከምዚ እውን ዶ ይገጥመካ እዩ? ብድሕሪኡ ኸ? ክብል ሓተታ። እታ ነቲ ልበይ ዝመልአለይ ሰብ ክህቦ ዝሓሰብኩ ዝነበርኩ ድንግልናይ ነቦይ ርኪበዮ። እዚ ግን ቀሊል እዩ። እቲ ዝኸፍአ ብድሕሪ እዚ ስዒቡ ዝመጸ ነገር እዩ። ጥንስቲ ምዃነይ ተሓቢሩኒ። ጠቕሊለ ድማ ካብ ኣዲስ ናብዛ ዘለኹዋ ንእሽተን ከተማ ኣምሪሐ። ሓደ ኣዝዩ ለዋህ ሰብኣይ ድማ ምስኡ ክሰርሕ ተሓባቢሩኒ። ድሕሪኡ ግን ኩሉ ሽገራተይ ምስ ኣዕለልክዎ ደም ነቢዑ። ኣብ ጎነይ ክኸውን ድማ ቃል ኣተወለይ። ብሕክምና መልክዕ እቲ ጥንሲ ክንጸል ክነስድዶ ሓሲብና፣ ግና ከም ዘይኸውን ዋላ ንህይወተይ ሓደገኛ ምዃኑ ተሓቢሩኒ። እታ ዝነበረትኒ እንኮ ምርጫ ክወልዶ ጥራሕ እዩ። ወሊደዮ ድማ ድሮ ወዲ ዓመት ኮይኑ። ከማን ሕጂ ደኣ ኩሉ ሕሉፈይ፣ ኩሉ ታሪከይ ደምሲሰ ሓሊፈዮ ኣለኹ። እናዘከርኩ ከይሳቐ ምስ ነብሰይ መጽብዓ ኣትየ። እዚ ናትካ ሽግር ቀሊል ምዃኑ ክትመሃር ኢለየ እቲ ታሪከይ ዝነግረካ ዘለኹ። ኣብ ሎሚ እምበር ኣብ ትማሊ ከም ዘይንነብር ፍለጥ። እቲ ናይ ትማሊ ሕሉፈይ ቀቢረዮ። እዚ ክብለካ ግን ብህይወት ከም ዘለኹ ዝፈልጥ ሓደ ኣምላኽ ጥራሕ እዩ። ሜሮን፣ መንገዲ ሓቅን ቅንዕናን ክትጓዓዝ ኣለካ። እቲ ናትካ ሽግር ኣመና ቀሊል እዩ ክትብል መኸረቶ። ሜሮን፣ ዋላ ኣቦኽን ኣዴኽን ኣይፈልጡን እዮም ክብል ንስኒት ጠየቓ። ስኒት፣ ከም ዘላ ኣብ ርእሲ ምድሪ ዝፈልጥ ዋላ ሓደ ሰብ ከም ዘየለ ሓደ ፈጣሪ ጥራሕ እዩ። ኣነ እውን ማንም ሰብ ክፈልጥ ኣይደልን እየ ክትብል ንሜሮን መሊሳትሉ። እዚ ኣጋጢሙኒ እንተሎ እንዳመስገንኩ እንተለኹስ ንስኻ ግና ገንዘብ ረሳሕ ኢኻ ስኢንካ ዘለኻ። ሓቅኺ ስኒት ሓፍተይ፣ ካብ ሎሚ ጽባሕ ክሓይሽ፣ ግና በርቲዐ ክብገስ እየ። ኣነ በል ክገድፈካ፣ እዚ ኸማን ነዊሕ ኣዕሊልና። ቻው፣ በርትዕ፣ ተበራታዕ። ከምቲ ድምጻዊ ኣብርሃም ኣፈወርቂ ዝበሎ፣ ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ፣ ይጽበይ ኣለኹ ብተስፋ፣ ነዛ ሕማቕ እዋን ክሓልፋ። እስኻ እውን ነዛ ሕማቕ እዋን ንኽትሓልፋ ጸዓር። ቻው፣ ክገድፈካ። ብሩኽ ለይቲ። ሜሮን ፈዚዙ በቲ ዘዕለለቶ ኣዝዩ ተገረመ። ሓቂ እዩ እባ፣ ኣብዛ ዓለም ዘይተነገረ እምበር ዘይተገበረ የለን ክበሃል። ስኒት እኮ ነዚ ኩሉ ሽግር ሓሊፋቶስ፣ ኣነ ጠላዕ ሰብኣይ ከማርር። በቃ፣ ካብ ጽባሕ ስራሕ ደልየ ክጅምር እየ። ንጽባሒቱ መሬት ከይወግሐ ስራሕ መካኒክ ክደሊ ወፈረ። ግደ ብተስፋ ተበጊሱ ከይደንጎየ ስራሕ ረኺቡ። እናሓደረ ክመሓየሽ ጀመረ። እታ ክተማርር ትሓድር ዝነበረት ነብሱ ተመስገን ለሚዳ። ኩሉ ተቐይሩ። ሜሮን ነብሱ ክኢሉ ንኻልኦት ክሕግዝ ጀሚሩ። ግና እታ ናይ ስኒት ዘዕለለቶ ሓቃ ዶ ትኸውን ወይሲ ተስፋ ክተስንቐኒ ኢላ እያ? ቁጽሪ ቴሌፎነይከ ካበይ ኣምጺኣቶ ብምባል 4 ወርሒ ዝኸውን ደዊሉ ናምበራ ክትሰርሕ ኣይከኣለትን። እታ ለይቲ እንተትድገም ክንደይ መጸበቐት እንዳበለ ወትሩ እንታ ለይቲ ይዝክረሎ ንብለኩም። ተፈጸመ።